ሰላም ሰላም ቤተሰብ ናይ ሜሎሳን ፋሚሊ፣ ኣብ መላእ ዓለም ትርከቡ ሰዓብቲ እምነት ክርስትና፣ እንቋዕ ንጌታና መድሓኒትና ኢየሱስ ክርስቶስ በዓል ትንሳኤ ብሰላም ኣብጽሐኩም ኣብጽሐና እናበልና፣ ብወገንኩም በዓል ከመይ ነይሩ? ብኣና ጽቡቕ፣ ኣምላኽ ይመስገን። ሎሚ ድማ ከምቲ ልሙድ ናይ ኣውደ ኣመት ውዕሎና ሒዝናልኩም መጺና ኣለና። ሼር፣ ላይክ፣ ሳብስክራይብ ዳገበርኩም ኣበረታትዑና። ናብ ናይ ሎማዓንቲ ውዕሎና ክንብለኩም። እምበኣርከስ ፋሚሊ፣ ከምቲ ዳረኣኹምዎ ዝጸናሕኩም ሽጉርትና ለሓሒጽና ከታቲፍና ናብ ምቕላው ኢና ኣቲና። መብራህቲ ስለ ዘይነበረት ኣብ ፈርኔሎ ኢና ንሰርሕ ኣለና ፋሚሊ። ሽጉርትና ቀላሊና፣ እዚ ናይ ድርኡ እዩ። እዚ ኣብ ድርኡ ዝሰራሕናዮ እዩ። ቆላሌ ክሓድር ስለ ዘለኒ፣ ከምቲ ዝነገርኩኹም መብራህቲ ስለ ዘየላ፣ መብራህቲ ዘየላ መቸገሪ እዩ ነይሩ። ኣብዚ በቃ ሽጉርትና እንዳቆላለና እዩ፣ ኣብ ፈርኔሎ ማለት እዩ ፋሚሊ። ብኣኹም ከምሸትኩም ከመይ ነይሩ? ድሮ ኣውደ ኣመት፣ ድሮ በዓል ከመይ ነይሩ? ብኣና ጽቡቕ ነይሩ። መብራህቲ ብቻ ጠፊኣትና እምበር ሓሪፍ በዓል ነይሩ። ኣብዚ ፋሚሊ ብደንቢ ተቆሊልና ይመስል ሽጉርትና እውን። ሕጂ በርበረ ክንገብረሉ ኢና። በርበረ ብዙሕ ኣይኮናና፣ ብዙሕ ኣየብዝሐሉ፣ ንእሽተን እየ ክገብረሉ። በርበረና ብደንቢ ምስ ተቆለወልና፣ ብደንቢ ክስካዕ ዝቕለወልና፣ ቀስ እንዳበልና፣ ብዙሕ ሓዊ ከይገበርኩ ንእሽተን እንዳቆላለኹ ክጸንሕ እየ ፋሚሊ። እና ቤተሰብ፣ ኣብ ትሕዝቶና ዘለኩም ሓሳባት፣ ኣብ ቻናልና ዘለኩም ሓሳባት ኣብ ኮሜንት ጽሓፉልና። ንሕናም ክነስተኻኽሎ ዘለና ነገር ክነስተኻኽል ድልዋት ኢና። እና ብዘይ ምስካፍ ሓሳባትኩም፣ ኩሉ ነገርኩም ኣብ ኮሜንት ጽሓፉልና። ከም ኣሕዋት ኩሉ ነገር ብሓደ ኮይንና ምሳኹም ክነስተኻኽሎ ኢና። እና ቤተሰብ፣ ሕዚ ከም ትርእይዎ ኣለኹም ስልስና እንዳቆላለላ ኢና። ተቆልዩ ይመስል ንእሽተን። እና ንእሽተን ሽጉርቲ ፍርይ ኢሉ ይመስል። ብኢድና ስለ ዝኸተፍናዮ እዩ፣ መብራህቲ ስለ ዘይነበረት። እና በርበረና ቆላሊና፣ ስልስና ቆላሊና፣ ቆላሊና ስልስና ክንሓድር ኢና እሞ ካብኡ ናብ ናይ በዓል ቪድዮና ክነብለኩም ኢና። ሓቢርኩምና ጽንሑ። እና ቤተሰብ፣ ሼር፣ ላይክ፣ ሳብስክራይብ ከዓ ኣይትረስዑ። እና ቤተሰብ፣ ናይ በዓል ትንሳኤ መዓልትና ካብዚ ይጅምር። ደርሆና ሓጻጺብና ቀሪብና፣ ኣብዚ ድማ ነፊሕና እንዳጸለናዮ እዩ። ጸሊና፣ ጸላሊና ደርሆና ብለሚን ክንፍሕፍሖ ኢና መጀመርታ። ብለሚን ብደንቢ ጌርና፣ ብደንቢ ጌርና ብለሚን ክንፍሕፍሓ ኢና። ብደንቢ ጌርና ክንፍሕፍሓ ኢና ፋሚሊ። ብኩሉ ገጻ እናቀያየርና ለሚን እንዳገበርና ምእንታን ጽርይ ክብለልና ክንፍሕፍሓ ኢና። ብምቕጻል ቤተሰብ፣ ብደንቢ ጌርና ብለሚን ምስ ፋሕፋሕናያ ማይ ጌርና ንእሽተን ሕጽብ ክነብላ ኢና። ብለሚን ብደንቢ ፋሕፊሕካ ከኣ ማይ ብማይ ከኣ ብደንቢ ክሓጽባ እየ። ብደንቢ ማይ ጌረ ክሓጽባ እየ ማለት እዩ። ድሕሪ ምሕጻብ ቤተሰብ፣ ብጣዕሚ ነዊሕ ስለ ዝኾነት ቪድዮ ከይድብረኩም ኢልና ንእሽተን ኣፍጥን ኣፍጥን ኣቢለ ኣለኹ። ደርሆና ብኸምዚ ትርእይዎ ኣለኹም መልክዑ እንዳቆራረጽና ኢና። እና ዝገርመኩም ፋሚሊ፣ ወላ ሓዲራ ሕጂ ማይ መጸትን እኒኣ መብራህቲ። እዚ እውን ኣብ ፈርኔሎ ኢና ክንሰርሖ ቤተሰብ ማለት እዩ። ደርሆና ብኸምዚ ቁርጽርጽ ምስ ኣበልና ብደንቢ ብጨውና ብለሚን ጌርና ክንሓጽቦ ኢና ቤተሰብ። ማይ ብደንቢ እንዳቀያየርና እናገላበጥና ሰለስተ ኣርባዕተ ሻዕ ክንሓጽቦ ኢና ማለት እዩ። ካብኡ ጨውና ለሚን ጌርና ንእሽተን ዝፍዝፍ ኣቢልናዮ ክንጸንሕ ኢና። እስካዕ ስልስና ናይ ትማል ዘዘጋጀናዮ ዝውዕየልና ማለት እዩ። ሳውዒ ምስ ኣበለት ደርሆና ናብ ድስትና ማለት እዩ። ሕጂ ቤተሰብ ናብዛ ዘዘጋጀናያ ስልስና ኣዘጋጀናያ ዝሓደርና ደርሆና እቲና፣ ደርሆና እቲና ክነብስል ኢና ማለት እዩ። ሕጂ ቤተሰብ ከምቲ ትርእይዎ ዘለኹም ደርሆና በሲላ በጺሓትልና እያ። ንእሽተን ጠስሚ ክንገብረሉ ኢና ከየብዛሕና። ጠስሚ ጌርና ደርሆና በፂሓትልና ማለት እዩ ቤተሰብ። እዚ ድማ ፋሚሊ እቲ ዝዓበየ ስራሕ ወዲእና፣ ክዳንና ቀያይርና፣ ሰትና ነሳኒስና ናብ ቡና ምፍላሕ ንኣቲ ማለት እዩ። ቆራሪስና ምሳሕ ሰዓት ናብ ቤተሰብ ስለ ንኸይድ፣ ናብ ፋሚሊ ስለ ንኸይድ፣ ብንግሆ ኢና ደርሆና ሰራሪሕና ወዲእና ቡናና ሰታቲና ክንከይድ ማለት እዩ ቤተሰብ። ሕጂ ድማ ቤተሰብ፣ ደርሆና ሰራሪሕና፣ ሰትና ነሳኒስና ካብ ወዳእና፣ ሕጂ ድማ ቁርሲ ቀሪብና ኣለና። ንቐደም በሉታ ናይ ሜሎሳን ፋሚልና። ከምዚ ኢልና ቁርስና ቆራሪስና ቤተሰብ፣ ኣቑሑና ነቐራሪብና፣ ዘለውና ቁርሲ ቡናታት ቀሪብና ናብ ቡና ምፍላሕ ኢና ኣቲና። ቡናና እናቆለና ንበዓል ከምዚ እናበልና ነስተማቕሮ ኣለና ፋሚሊ። ሓቂ ትሓይሽ፣ ብጣዕሚ ደንጉና ኢና ቡና ኣፍሊሕና። ምስቲ መብራህቲ እውን ዘይምንባራ ኣብ ፈርኔሎ እንዳሰራሕና ነይርና። ድሓርም እሱ ሰሪሕና ገለ ብድሕሪኡ ኢና ናብ ቡና ኣቲና። ንሕና ንግሆ ኢና ቡና ንሰቲ ኩሉ ሻዕ። በተለይ ኣነ ቡና ተዘይሰትየ ንግሆ ብጣዕሚ እዩ ዝድብረኒ፣ ርእሰይ ይሕመኒ እዩ። እና ንኸምኡ እየ ብጣዕሚ ቸኲለ እየ ዘለኹ ቡና ክሰቲ። ብኸምዚ መልክዑ ቡናና ወቓቒጥና ኣቲና ቡናና ነፍልሕ ኣለና። ዕጣን ኣብ ቡና ብጣዕሚ እየ ዝፈቲ። ሓቂ ትሓይሽ ዕጣን ቡና፣ I mean፣ ቡና ዕጣን ተዘይብሉ ተዝተርፍ ይሕሸኒ። ናብ ዕጣን ኣገዳሲ ነገር እዩ ኣብ ቡና ብኣየይ። ዕጣንና ከምዚ ጌርና ዕጣነይ ግብርብር እንድሕር ኣቢለ፣ ደመቕመቕ ዝበለ ኮይኑ እዩ ዝስምዐኒ። ከምዚ ጌርና ዕጣንና ጌርና ቡናና ናብ ምቕዳሕ ኣቲና። ሳመይ በሊዑ ናበይ ጠፊኡ ዶ ትብሉ ኣለኹም? ኣጋጣሚ ካሜራ ሒዙ እሱ ስለ ዝቐርጸኒ ዘሎ እዩ። ሕጂ ድማ ቤተሰብ ከምቲ ትርእይዎ ኣለኹም ንሳመይ ቁርሲ ቡና ክትሕዞ እየ እሞ ንባዕለይ እውን ክሕዝ እየ። ቡናና ክንሰቲ ኢና ማለት እዩ። ሕጂ ድማ ቤተሰብ ከምቲ ትርእይዎ ኣለኹም ንሳመይ ቁርሲ ቡና እየ ትሕዞ ኣለኹ፣ ንባዕለይ እውን ክሕዝ እየ። ካብኡ ቡናና ክንሰቲ ኢና። ያው እዚ ይመስል ነይሩ በዓልና ማለት እዩ ቤተሰብ። ንሕና ብዘለናዮ ብጣዕሚ ጽቡቕ በዓል ኢና ኣሕሊፍና። እስኹም እውን ብዘለኹምዎ ጽቡቕ ዝኾነ በዓል ኣሕሊፍኩም ከም ትኾኑ ተስፋ ንገብር ፋሚሊ። እሺ እምበኣር ናይ ሜሎሳን ፋሚሊ ናይ በዓል ውዕለና ነዚ ይመስል ነይሩ። እምበኣር ከስ ፋሚሊ ሰናይ ቅንያት በዓል ትንሳኤ ክኾነልኩም እናተመነና፣ ሼር፣ ላይክ፣ ሳብስክራይብ ምግባር ኣይትረስዑ። ሰናይ ቅንያት በዓል ትንሳኤ ይኹነልኩም። የቐኔልና ፋሚሊ፣ ንፈትወኩም ኢና። ባይ ባይ።